أرسط زينام لمعت وسن رباطات أديس أبا وسن ربا كامو كاب حليفو لعول رب حاز بروجكت مخانو قدماء المنستر أبي أحمد قليصة مبل شوعي حفشاو مرصا إثيوبيا ديمقراطيا وسرعة مهنات كمتخيل زرقاقص المخانو تحبيرون وصاي بريزيدنت يوكرين فولوديمير زيلينسكي مس روسيا مزنقوم فيت مزتاي حسب قريبا حلت عربي 20 شمونتن جنبوت كلتش 10 شمونتن عم تمرت مشت ساعة 1 عقلون أبا 5 دالو مع الدزينا إنتبه تقنيا حزنا لكم قريبنا لنا كمية تعلو كمية تمسي وكبرات تملكتي مزيناتات جيتات شوالو مساق مكسن حسن نمكتال نكون لكم تمنيتنا فلما حتصرت زيناتات لمعت وسن رباطات أديس أبا وسن ربا كاموك أب حليفو لعول ربح حاز بروجكت مخانو قدماء المنستر أبي أحمد قليصة قدماء المنستر أبي أحمد لمعت وسن رباطات أديس أبا وسن ربا كاموك أب حليفو لعول ربح زحاز بروجكت يلوم توم قدماء المنستر محبرة وميديا قصوا مبزم محلالفو ملختي أدلاين نتي بروجكت فلويز قبرو لعول إيكونوميا والمحبراوين ربحو يوم كابنتو توكساب بيكوك كمون كابنتو توكساب قبلنا بزلو مسمر زوجن سفيح متنزلو ترانسفورميشن كتمام كابتم رباطات حليفو كساب 5 مترو زل كم زخنة صريحهم كابزيب توساخي حملوت كوريدرات ناي حزبي مأكبي بوتاتات ناي إجرنيا مجدتات مزناقعي بوتاتاتن ناي نقدي بوتاتاتن لمعات كاتتتخون تا كتما أون أزيو زي قيرا كم زخون أبريهم مصري وسن رباطات أقلقلوتن كاب ممحياش حليفو أبعودي كونستراكشن إنجينيرينج هنصة صباغ ملكا مدري لوجستيكسن تتححستي زفراتن نبزحات سبات عدل سراح كم فترة حبيرهم نهاجر بقول تقارسي كرباناي نقد عدلاتا مع عراريو إلهم مبزحتيو سراح أبوشت أهاجر مهندسات محنصاصون متكبارون إثيوبياوያን ሰማያ ኣብ ህንጸት ልምዓት ከተማን መሰረተ ልምዓትን ዘለዎም ዓቕሚ ናዕበይ ምምጹ ዘርእዩ ክብሉ ገሊጾም ዘላቕነት ልምዓት እውን ማዕረት ትኩረት ዝወሃቦ እዩ ቀድም ክብል መርዛም ኬሚካላትን ረሳሓትን ዝድርበዩሎም ኣብ ወሰን ሩባ ዝነብሩ ክፋላት ማሕበረሰብ ንሓደጋው ሕጂ ጋፍዑ ዝነበሩ ዞም ከባብታት ኣብዚ ሕዚ እዋን ናብ ሓምለዋይ ጥዑይን ንህይወት ምቹው ናብ ዝኾነ ከተማ እናተቐየሩ ይርከቡ ኢሎም ብተመሳሳሊ ኩነታት እውን ናይ ህዝቢ ንግድን መዘናግዕታት ቦታታት تواديدهم مهنات حلوة كبابي عبيت إيكونومين قد محزي كاب زنبرة زي تنابب سرح تناقفهم بمصنعتين حبرا شتون تحبابيركا مسرح كم زكال مرقا قصي كم زخنو أملاخيتهم زي قلتوف سرحة المعاتنا أديس أبا حملويتي بزبلس زي تأساسرت بإيكونومي زي نقحتن سب ما أخل زي قبرت كتمام مقبار قصال عدلا مسرت زي تنبرلو ناين وحوان انفستمنت كم زخنو ون أغن زيبام ኢንስቲትዩት ጉዳያት ወጻኢ ንዲፕሎማሰኛታት ደቡብ ሱዳን ላዕለዋይ ስልጠና ዲፕሎማሲ ማህብ ጀሚሩ ኢንስቲትዩት ጉዳያት ወጻኢ መንጎ ኢትዮጵያን ደቡብ ሱዳን ዘሎ ዘባው ምትሕብባር ህንጸት ዓቕምን ስትራቴጂካው ዘተ ዝያዳ ንምጥንኻር ዝዓለመ ላዕለዋይ ስልጠና ዲፕሎማሲ ንዲፕሎማሰኛታት ደቡብ ሱዳን ማህብ ጀሚሩ ነቲ ናይ ስልጠና መደብ ወግዒ ዝኸፈቱ ዋና ዳይሬክተር ቲ ኢንስቲትዩት ኣይተ ጃፋር በድሩ ኣብ መንጎ ክልተን ሃገራት ዘሎ ዓሚቕ ታሪኻዊ ምትእስሳራት ዘኻኺሮም ዝያዳ ድልድል ዝኾነ ሓበራዊ መጻኢ ዕድል ንምቕራጽ እውን እሙንነት ምትሕብባርን ዲፕሎማስያዊ ጻዕርታትን ወሰንቲ ምዃኖም ደጊሞም ኣረጋጊጾም ኣብ ኢትዮጵያ ዝርከብ ኤምባሲ ደቡብ ሱዳን ምክትል አምባሳደር ቶን ቶክ ዴንግ ኢንስቲትዩት ጉዳያት ወጻኢ ምስ ሚኒስቴር ጉዳያት ወጻኢ ብምትሕብባር ንዘዳሎ ነዚ ኣገዳሲ ናይ ስልጠና ፕሮግራም ንዝመጹ ዲፕሎማሰኛታት ሃገሮም ናይ እንኳዕ ብድሓን መጻኹም መልእኽቲ ኣመሓላሊፎም እቶም ኣምባሳደር ኣብ ዘረብኦም ህንጸት ዓቕሚ ንጡፍ ተሳትፎ ዝረኣየሉ ናይ ተመክሮ ልውውጥ ከምኡውን ኣብ መንጎ ኢትዮጵያን ደቡብ ሱዳንን ዘሎ ናይ ሓባር ስራሕ ዝያዳ ናዕበዩ ዝመጽእ ዓሚቕ ታሪኻዊ ምትእስሳር ኣጉሊሆም ኣርእዮም أب زوبا شبلي هنساتان أجتي معرفو نفرتي تجميرو أب كل الصومالي زوبا شبلي وردا بيرا عنو صراحتي هنسات بروجكتان أجتي معرفو نفرت تجميرو أبتي مجمري مرها حقبري حلافي بيرو حرشاتي كلل أيت عبد الله محمدن حلافي بيرو ماي إنجنير أحمد ميرادن حاويسو كالوت العلوت حالف تسرح
ترخيبهم تنصت معرفو نفرتي لعل 9 مليون بر بزخنو وصاي كم زوجن تحبيرهم وفري كتابة حمام نيفيو أب 4 كللات يوهبالهم أب كللات أوروميام أمحرام سومالين دبوب إثيوبيان حمام نيفيو نمكل خال على 410 شمونتن شيح حصانات نمختاب تلمو يسرح لهم بعلمويا وهابي ملاش كتابة كلاخل زخل أب تعنا إنستيتيوت حبرت سبي إثيوبيا تادس يالو كم زبلوه كتابة بلصقنان طعين زيغان مفتار صعرتات يقبر اللهم أب كللات أوروميا أمحرام سومالين دبوب إثيوبيان وفري كتابة حمام نفيو كابلهم جميرو كساب كلتا سنة كلتا شحن 10 شمونتن عم تمرت زي صنح كتابات مهاب تجميرو أبتي وفري كتابتنا 410 شمونتن شحن 569 ህጻናት ንምምጻሕ ትልሚ ተታሒዙ ተግባራዊ ከም ዝኾነ ብምሕባር እቲ ክታበት ኣብ ኣብያተ ትምህርቲ ትካላት ጥዕና ኣባይትን ህጻናት ኣብ ዝርከብሉ ከባብታትን ክወሃብ ምዃኑ ኣመላኺቶም أمكتل إتبي تقرينا زينا كم تركبوا كورات تختاتلتي حزد ما زينا مرزام مبل شوعي حفشوا مرزام إثيوبيا ديمقراطية وسرعة مهنات كم تخيل زرقا قصتلو زي لعلو قصري زلوم زي قاتات زي ساتفولونيم زي مرزالو على ونت إثيوبيا عالم زرقا قص انتخونا أفريكاون حدوش كبري لو على ونتن ديمقراطية زلا بس مخوان تقليسو نتعنت فكرون زواددو تصبصاب ملو برهان قرماي زندرو مرجع በዚህ በታሰበው መልክ ሰላማዊ ሆኖ እንዳይሄድ የኢትዮጵያ ታሪካዊ ጠላቶች መረጻሎም ዘበን ሰላማዊ ሆይኑ ንኸይቅጽል ታሪካውያን ጸላት ኢትዮጵያ ዝዕድጎም ኃይልታት አድጎም ብስፍሓት አዋፊሮም እዮም ፕሮፓጋንዳ ሰሪሖም እዮም ኣብ ኢትዮጵያ መረጻ አይሳለጥን ዝብል ሐሳብ ኣብ እምሩና ውሽጢ ንምቕማጥ ብዙሕ ሰሪሖም እዮም ህዝቢ ኢትዮጵያ ግን ኩል ግዜ ከም ዝገብሮ ዝሐሾ ዝደልዮ ንምውሳን ምኽረ ዝህቡ ኣካል ከም ዝደሊ ዘርአየሉ እዩ بمسارحو قطرين تخونا بسلامو من قد مسعر فلوت خلاتايو نزيقاتا تقدمها بهيرا وربحا انت خبرون زهجر بزن عدد موبايل كم تغل امس كرايا حونت انت تمسرتون مزاي عدلا نخوسنو لا فقيدان تخونا نمتحوار اقدمايو هاجر انت مسرتن هاجر انت هنز ابهنزات هاجر منغستي ونانيت نوح ادمايا موداق مزاي عدلهم كم زغبرو هاجراتن ايداتاونت فصيما يتفقدن مخنياتو واغا كم زغفلا بزهانصتو سنه لبونا تفلطيا ያንዲ ሀገር የአንድ ሀገር መንግስት ግንባታ እጣፋንታ በውጭ ተወስኖ አቅም ህንጸት ሀገር መንግስት ሓንታ ሀገርን ዕድል ሓንታ ሀገርን በኃይልታት ወጻይ ተወሲኑ ይፈልጥን ተሃኒጽውና ይፈልጥን ዜጋታት ባዕሎም እዮም ዝሃንጽው ህንጸት ሀገር መንግስቲ አፍጋኒስታን ሊቢያ በኻልኦት ስለዚ ተወሰነ መወዳእቱኦም እንታይ ከም ዝኾነ ኩልና ንፈልጥና ኢትዮጵያውያን ካብ ምዝገባ መረጻ ጀሚሮም ዘርአይዎ ተሳትፎ በውሽጣዊ ዓቕሚ ሀገር መንግስቲ مهناز كم زكالي كاب عدوا كسب قد بدات إثيوبيا لوالونتا إن مسكرات مقمتش دبلوماسي مخانا إن الرجاجات تفقت أنت بهال كم حزين إن برتعت زمانات تساجريا لو مونا لا اتخال مثل ما مبل شو حفشوي مرزايو إذا مرزات ريحونن نزلاتي خسار زدنا سعرات زلابسة كموترو عوتا بدموق حبريس تزعف لخوينيو ላለፉት ዓመታት የኢትዮጵያ ብሔራዊ ጥቅም በጣም በተለያየ ጊዜ እንዲፈተን የሚያደርጉ አካላቶች ንዝሐለፉ ዓመታት ብሔራዊ ረብሓ ኢትዮጵያ በዝተፈላለየ መንገዲ ንኽፍተን ዝገበሩ አካላት አለው ተባሂሉ ክውሰድ ይግባእ ካብ ግድብ ህዳሴ ጀሚሩ ቅድሚ ሕዚ ምስ ተፈጠረ ዘይምርግጋእ ተታሒዙ ኢድ ኣታውነት ወጻእታት ነይሩ እዩ ሓደ አካላት ከም ፖለቲካዊ ዕድል ይጥቀሙ እዮም ወፍሪ ብዝመስል ኩነታት ንመረጻ ኢትዮጵያ ዝነኣሱሉ بخالق جندما نتمرزا أفعاليت أمويم بوشت فتنات حليفة أتخالي تاريخ وديمقراطية بدمق حبرز حفتلو أز مرزا علم لخت عزبتي أنكي تعرفوا استدنقلو مرزايو لحلز دمان أفريقيا حدش كبري لو على ونتن ديمقراطي زل بستلون نزوبا ويمتأثر دما بحبر تقومبال كم زقبا زرعتلو لأفريقيا كندمنو لأفريقيا የኢትዮጵያ ዲሞክራሲያዊ ብቻ መካሄድ ቶርኒንግ ፖይንት ነው የመጀመሪያው ጉዳይ የኢትዮጵያን ባለም አቀፍ ንቀርን አፍሪካ ዲሞክራሲያዊ መረጻ አብ ኢትዮጵያ ምስላጥ አንፈት ቀያሪ መትከል ዘተ ኢትዮጵያ አብ መድረክ ዓለም ሙሉእ ንክኸውን ይገብር
بمغنيات تزيون إثيوبيا ببرك عالم زلوا تدمعات دمص أفريقيا مخانا سرحتات أفريقيا نغتسالت كإلت زتن ملء زقبري زي نحد حد زيغا زتأكميو نزي دقفن እቲ መረፃ ዓወት ኢትዮጵያ ካብ ምርኣዩ ብዝሓለፈ ነዚ ታሪካዊ መረፃ ንኽሪኡ ብዝመረፀቶም ተዓዘብቲ እንከይተረፈ ኢትዮጵያ ኩሉ ግዜ መሃብ ምምሃር ከም እትኽእል ዘርኣይትሉ ምዃና መስኪሮም እዮም። Today is a day that the people of Ethiopia should be proud. ሎሚ ኢትዮጵያውያን ባዕሎም ክኾርዑሉ ዝግባእ መዓልቲ እዩ። ሎሚ ኢትዮጵያውያን ንባዕዳዊ መግዛእቲ ኣይንግዛእን ኢሎም ብሓባር ዝተስማዕምዑሉ ዕለት ዝዝክርሉን ብዴሞክራሲያዊ መገዲ ዝመረፀሉን ዕለት እዩ። ኢትዮጵያውያን ዝተሓባበሩን ባዕዳዊ መግዛእቲ ዘይተገዝኡን እዮም ዝብል ክትርስዕዎ ይግባእን። ሓድነት ኢትዮጵያውያን ንመላእ ኣፍሪካውያን ተስፋ ንኣፍሪካዊ ጸገም ኣፍሪካዊ ፍታሕ የድሊ እዩ ኢላ እትኣምን ኢትዮጵያ ኣካታቲ ስርዓት የድሊ እዩ ኢላ እትኣምን ኢትዮጵያ ሕዚ ንዘሎ ወለዶን ንዝመጽእ ወለዶን ናብ ሰላምን ብልጽግናን ዓቕሚ ምምራሕ ከም ዘለዋ ይኣምን እዮም። ካብ ሕብረት ኣውሮፓ ክሳብ ካናዳ ካብ ኖርዌይ ክሳብ ስዊዘርላንድ ብሓባር ኣብ ዘውፅዎ መግለጺ ብሄራዊ ቦርድ መረፃ ዘይሻራዊ ምዃኑን ናጽነቱ ኣድኒቆም እዮም። እዚ ድማ ንጸገም ኣፍሪካዊ ፍታሕ ንዝትመርጽ ኢትዮጵያ ንባዕዳዊ መግዛእቲ ንዘይተንበርከከት ኢትዮጵያ ተምሳሌት ናጽነት ንዝኾነት ሃገር ኢትዮጵያ ማእኸል ዲፕሎማሲ ምዃና ዘረጋገጸ እዩ። ለውጢ ከባቢ አየር ዓለምና ናብ ስጋት ኣብዝኣተወሉ ኣብዚ እዋን ኢትዮጵያ ብመርሃ ግብሪ ሓምለዋይ ኣሰር ነቲ ጸገማ ምፍታሕ ኣብነት ዝኸውን ተግባር እናወገነት ትርከብ። ዓለም ለኸ መዓልቲ ሓለዋ ከባቢ ሎም ዘበን ትኽበር ድማ ሓለዋ ከባቢ ኢትዮጵያ ካብ ፖሊሲ ሓሊፉ ጭቡጥ ብዝኾነ ኣገባብ እናተተግበረ ይርከብ። ባየ ሙላት ንዘዋደዱ ጸብጻብ አብርሃም ፍስሓ ወዲ ሰብ ብተፈጥሮ ዝተዓደሎ ጸጋ ብጥንቃቐ ብዘይ መሓዙ መሬት ጽባቐ እናጠፈ ናብ ምድረ በዳነት እናተቀየረ ትርከብ። መጠን ሙቐት ዓለም ብዝለዓለ ፍጥነት ምውሳኹን ድርቂ ንመሬት ይፍትና ምህላውን ተፈጥሮ ብምኽንያት ምዝባዕ ኩነታት ኣየር ዝበጽሓ ዘሎ ጉድኣት እተርእየሉ ሓደገኛ ምላሽ እዩ። እዚ መተሓሳሰቢ ዝኾነ ጉዳይ መላእ ዓለም ናብ ስጋት ዘእቱን ኣውያት ተፈጥሮ ንጽባሕ ዘይበሃል ሕዚ ብጽሑለይ ዝብል ህጹጽ ጻውዒት እዩ። እዚ ሓደጋ ህልውና ንምምካት ኣብ ሰነድ ዝሰፈረ ፖሊሲ ጥራሕ ዘይኮነስ ኣብ መሬት ዝወረደ ቅልጡፍን ተግባራውን ምላሽ መሃብ ከም ዘድሊ መርኣያ እዩ። ኢትዮጵያ እውን ነዚ ንምፍታሕ እናጻዓረት ዘላ ብቐዳምነት እትጽዋዕ ኣብነታዊት ኮይና ጠጠው ኢላ ትርከብ። ኣብ ኢትዮጵያ በብዓመቱ ዝዓረቁ ከባብታት ብምሕካም ምድረ ባዳ ዝነበሩ ከባብታት ናብ ንቡር ንክምለሱ እናገበረት እውን ትርከብ። ኣብ መርሃ ግብሪ ሓምለዋይ ኣሰር እውን ንባዕላ ጥራሕ ዘይኮነስ ንህልውና ዓለም ሓዱሽ ተስፋ እናዘርአት ትርከብ። ኣብ 2011 ዓመተ ምህረት ብሓሳብ ቀዳማይ ሚኒስትር ዝተጀመረቲ ሃገራዊ ወፍሪ ክሳብ ሕዚ ልዕሊ 48 ቢልዮን ፈልስታት ክትከሉ ብምግባር ሓዱሽ ታሪኽ ተመዝጊቡ እዩ። የአፈር መሸርሸር ቀንሷል ሲባል የኢትዮጵያ እንደ ሀገር ኤግዚስት ማድረግ ተስፋ አለው ማለት ነው። ምብሕጓግ ሓመድ ነክዩ ትበሃል ኢትዮጵያ ከም ሃገር ናይ ምቕጻል ተስፋ ኣሎ ማለት እዩ። ዝለምዐት በዓልቲ ተስፋ መሬት ሰባት ዝሃድሙላ ዘይኮነትስ ዝመጹላን ክትኸውን ዘኽእል ዓብዪ ስራሕ ብተፈጥሮ ዝተዋሃበና ሓመድ ካብ ምሕላው እዩ ዝጅምር። ስለዝኾነ ምንካይ ምብሕጓግ ሓመድ ሽፋን ደኒ ምዕባይ ከምኡውን ምብዛሕ መጠን ዝናብ ዓቕሚ ምፍራይ ምግብና ምምሕያሽ ብቡን ብሻሂ ብፍረምረ ኩሉ ተደሚሩ ኣብ ኣፍሪካ ትዛዕበየ ብተግባር ለውጢ ዘምጽእ ስራሕ ተገይሩ ክውሰድ ይኽእል። ኢትዮጵያ ብኽለት ከባቢ ኣየር ንምክልኻል ሩባታት ሓመድን ማይን ዝሓቐፉ ሓለዋ ተፈጥሮም ብዝተፈላለዩ መንገድታት እናወገነት ትርከብ። ብኽለት ዝንክዩ ጠንካራ መንገድታት ንሓለዋ ከባቢ ዝለዓለ አስተዋጽኦ እናበርከቱ ይርከቡ። ብፍላይ ድማ ብተሓዳሲ ሓይሊ ዝተወገኑ ተግባራት ናይዚ ስትራቴጂ ቀንዲ አካላት እዮም። አረንጓዴ ኤነርጂ በማመንጨት እንግዲህ ተጠቃሽ ሀገር ነን። ሓምለዋይ ሓይሊ ብምፍልፋል ከም ኣብነት እትጽዋዕ ሃገር እያ። ብኻልኦት ፍልፍላት ሓይሊ ማለት እውን ከም ሃይድሮ ንፋስን ሓይሊ ፀሓይን እውን ሰፋሕቲ ስራሕቲ እናተወገነ ይርከቡ። እዚ ብፖሊስን ሕግን ደረጃ ብተግባርና መራሕና መጺና ሰፊሕ ውጽኢት እውን ኣመዝጊብናን በብርክ ዓለም ድማ ኣፍልጦ ረኺብና ኢና ኣብ ዝሓለፉ ዓመታት። ሓይሊ ኤሌክትሪክ ብምብርትታዕ ብኤሌክትሪክ ሰርሓ መኻይን ብምትእትታው ሙቐት ዓለም ኣብ ምንካይ ዓብዪ ቦታ ዝውሃቦ ስራሕ ሰሪሕና ኢና።
استراتيجي حلوة كوابي إثيوبيا كالوت هاجرات لوطي كونتات أير أبا مكلخال زقبر وصعري كم أبن زقل صوا مخاناون علم لخه تكالات يمسكرو يوم إثيوبيا أزي سناي تمكرأ نعلم بمكفال أب حلوة كوابي بصحيتا الناتوات التركب. Ethiopia is uniquely equipped for this task. ኢትዮጵያ ብዝተፈለየ መልክዑ ዓብይ ተግባር ዓዊታ ኣብ ዘላቕ ልምዓትን ብኽለት ከባቢ ኣየር ኣብ ምክልኻልን ዝለዓለ ለውጢ እያ ኣምፅኣ መርሃ ግብሪ ሓምለዋይ ኣሰር ኣብ ዓለም ካብ ዝርከቡ ልምዓታት ደኒ እቲ ዝዓበየ እዩ ኣብዚ መርሃ ግብሪ ልዕሊ 48 ቢልዮን ፈልስታት ተተኺሎም እዮም ኢትዮጵያ ልዕሊ 95 ሚእታዊ ዝኸውን ፍልፍል ሓይላ እውን ተሓዳሲ ሓይሊ እዩ معلت عالم لخ حلوة كوابي لوم زبن حزي نلوط كوابا أير بزبل مري حساب انتخبر إثيوبيا ناي يبصح اللي يتاوعيت بورقة بوليسي طرح زي كونتس بتكبر إنها ملست مصنحة نهاجر كونن أفريكا عبي كرعات يوم ما دزينانا ندغل صليو زين عداقام مقدار إثيوبيان بانك نقدي إثيوبيان مس عالم لخا كوبانيا فيزا بمتحوار حدوش توادد عالم لخا وكاردي كفلي صراحة جميرهم مقدار إثيوبيان بانك نقدي إثيوبيان مس عالم لخا كوبانيا فيزا بمتحوار عمويل أب زخنا كفال عالم كوينهم بقللو زت عدد قلو كتعدد جوز خللو حدش توادد عالم لخا وكاردي كفلي صراحة جميرهم زي كاردي كفليت أولاد الشبا مايلس مقدار إثيوبيا زخنو من قدنياتات أبزرك بلو زخنا كفال عالم سلوتن زت أمامنا كفليت كفصمو عدلي فترة لهم تي كاردي تبوق سرعة حلوة دحنا زلو خوينو ناي سلستي انتقالات أرمان ملكتن أو حادث حازيو زي أقل زي متشوتن تغمن رويالتي وي أمنات عماويل زحليم بانك نقدي إثيوبيا زمناو دليت عماويلو نمملا أبزو قبرو سقمي لعول أبركتو كم زلوهم تلاعلوم كوربوريشن لمعات باركتات اندستري سبهافتي بناي عرصوم عقمي ندليت شيدات اندستري بمهنات ناب سراحنا مئتاو زخل اسرار حفاليتهم تي حدش اسرار حفريتوش تعدين متبعن اب زفر اندستري زلوم تساتفون معباين زلعله قد كم زصوت تصبيتي جبر سامسون بلاين زواددو صبصاب نازريت بريهو ኢትዮጵያ ሕርሻ ዝመርሑ ዓምዲ ቁጠባን ኣብ በዓል ብዙሕ ዘፈር ቁጠባን ምስጋር ጀመረቶ ስትራቴጂካዊ ጉዕዞ ንምዕዋት ሰፊሕን ዘተዋደደን ስራሕቲ እናተሳለጡ እዮም ሽቶ ብልጽግና ነዊሕ እዋን ዝሃገር ንምዕዋት ተሓንጸጹ መማሓየሺ ፖሊሲ ፓርክታት ኢንዳስትሪ ብስፍሓትን ዘፈር ውልቀት ተዋሃቡ ፍሉያት መበረታትዒ ንምዕባይ እቲ ዘፈር ልዑል ግደ ኣበርኪቶም እዮም መንግስቲ ሰብ ሃብቲ ውሽጢ ዓዲ ብዝበለጸ ምሕጋዝን ምህዳር ኢንቨስትመንት ንምስፋሕን ሰብ ሃብቲ ኣብ ፓርክታት ውሽጢ ዓዲ بناء عرصوم وزان دليتن شيدات اندستر مهنات نكخلو ملو فقاد مهاب جميريوم በሁሉም ፓርኮቻችን ውስጥ የአገር ውስጥ ባለሀብቶች እንዲገቡ አበ ኩሎም ፓርክታትና ውሽጢ ሰብ ሃብቲ ውሽጢ ዓዲ ንክኣቱ ካብ ነቕፍሎ ክፍሊት ምንካይ ንዓኣቶም ኣበ ምብርትታዕና ንርከብ ሎሚ ዝረኣኽዎ እውን ቅሊንጦን ቦሌለሚን ኣናእሽትን ማእኸሎትን ኢንተርፕራይዛት ዋጋ ነኪና ንክኣቱ ኢና ጌርና እዚ ምግባር ብጣዕሚ ኣድላይ እዩ ምክንያቱ ናይ ሓንቲ ሃገር ዕቤት ልምዓት ኢንዱስትሪ ዝረጋገጽ ብዋናነት ሰብ ሃብቲ ውሽጢ ዓዲ እዩ ንሳቶም ዓቕሚ እንትፈጥሩ ዕድል ስራሕ እንትፈጥሩ ብቴክኖሎጂ ብፍልጠት እናጎልበቱ እንትመጹ እዩ ማሕበራዊ ስግግር እውን ክረጋገጽ ዝኽእል ንሰብ ሃፍቲ ውሽጢ ዓዲ ዝተገበረ መበረታትዒ ቅድሚ ሕዚ ዝነበረ ሕልኽላኽ ካይዳ ዝቐረፈ ካብ ምዃኑ ሓሊፉ ንሰብ ሃፍቲ ሰፊሕ ዕድል ዝፈጠረ እዩ ኢትዮጵያ ውስጥ ከዚህ በፊት ማምረት ሲባል የምናስበው ኣብ ኢትዮጵያ ውሽጢ ምፍራይ እንትበሃል ንሓስቦ ጫካ ጸሪግኻ ጎቦ ኹዒትካ ስድራ ቤት ዘብርስኻ ፋብሪካ እንተሃሊካ እዩ ብዛዕባ ምፍራይ ትሕሰብ ሕዚ ግና ኣብ ኢትዮጵያ ዝተዳለወ ቦታ ብመሰረተ ልምዓት ብመናጅመንት ብኩሉ ነገር ዕውት ዝኾነ ልምዲ ስራሕ ሒዝካ መጺኻ ምፍራይ ትኽእል ኢኻ ሕክምና መሳሪያዎችን አገር ውስጥ ለማምረት በጣም ብዙ መሳርሕታት ሕክምና ኣብ ውሽጢ ዓዲ ንምፍራይ ብጣዕሚ ብዙሕ ዓመታት ኮይኑና ኣሎ ምንቅስቃስ ካብ ንጅመር ኣብ ቅሊንጦ ካብ እንመልከት እኳ ከባቢ 8 ዓመት ኮይኑና ኣሎ ኣብቲ እዋን ዝተቐመጡ ሓደ ዘይስርሑ ኩነታት ዕንቅፋት ዝኾኑ ነገራት ነይሮም እዮም ኣብ ቀረባ እዋን ግና ብፍላይ IPDC ብጣዕሚ ነገራት ብቅልጣፈ ዝተመሓየሸ ምዃኑ እናረኣና ኢና ዋጋ ምንካይ ኣሎ 4 ዓመታት እዋን እፎይታ ሂቦምና እዮም ብሓፈሻ 56 ኣፍሬቲ ናብቲ ፓርክ ንኽኣቱ ዝተገበረ እንትኸውን ኣፍሬቲ ካብ ቀረብ ውሽጢ ዓዲ ብዝሓለፈ ልዑል ሸርፊ ወጻኢ ዘምጽኡ እዮም
ስለዚህ አመረትን ማለት የመጀመሪያ አፍሪና ማለት ፈለማ ዝኸውን ነገር ካበ ወጻይ ዝመጽእ ዝነበሩ ምህርትታት ይተርፈሉ ማለት እዩ ሕዚ ዝተዘርግሐ መሰረተ ልምዓት ግና ብተካእቲ ምህርትታት ጥራሕ ኣይኮነን ናይ ምልኣኽ እውን ብፍላይ ኣብ አፍሪካ ዘፍረኻዮ ናይ ምልኣኽ ዕድል ኣሎ እዩ የማምረቻ ቦታ እጥረት የመሰረተ ልማት እጥረት የመብራት መቆራረጥ የሚያጋጥማቸው አሉ ሕጽረት መፍረይ ቦታ ሕጽረት መሰረተ ልምዓት ምቁርራጽ መብራት እውን ኣሎ ነዚኣቶም ናብዚ ምጽና ብመሰረተ ልምዓት እናሓገዝናዮም ዘለና ማለት እዩ ስለዚ ንምህርቲ ውሽጢ ዓዲ የቕርቡ እዮም ንኤክስፖርት እውን የቕርቡ እዮም ዝፈጥርዎ ዕድል ስራሕ ድማ ሎሚ ከባቢ 26 ትካላት እቲና ኣለና ኣብ ቀጻሊ ከባቢ 20 ከኣትው እዮም ስለዚ በአሽሓት ንዝቁጸሩ ዕድል ስራሕ ዝፈጥር እዮም እዚ እናሰፍሐ እንትኸይድ ዘምጽኦ ጽዕንቶ ቀሊል ዝበሃል ኣይኮነን እዚ መበረታትዒ በጽበት ቦታ ንልዑል ወጻኢ ክራይን ምኽንያት ናይ ዓቕሞም ምፍራይን ዘይከኣሉ ኣፍረይቲ ዓብዪ ዕረፍቲ ዝሃበ እዩ ኣብ መወዳእታ ዜና ወጻኢ ፕሬዚደንት ዩክሬን ቮሎዲሚር ዜሌንስኪ ምስ ሩስያ መዘንኦም ፊት ንፊት ንምዝታይ ሓሳብ ኣቕሪቦም ቶም ፕሬዚደንት ሩስያ ቭላድሚር ፑቲን ኣብ ጽሓፍዎ ደብዳቤ ሰላም ክመጽእ ዝኽእል ኣብ መንጎ ክልተን ሃገራት ቀጥተኛ ዘተ ምግባር እንትከኣል ከም ዝኾነ ገሊጾም እቲ ኩናት ሕዚ እውን ኣንፈት ትኹረት ኣሜሪካን ምዕራባውያንን ክኸውን ኣይግባእን ዝበሉ ፕሬዚደንት ዜሌንስኪ ሙሉእ ብሙሉእ ምቁራጽ ተኹሲ ንኽግበር ሓቲቶም ክሬምሊን ብግድኦ ካብ ፕሬዚደንት ዜሌንስኪ ዝተለኣኸ ደብዳቤ ከም ዝተቐበለ ዝረጋገጸ እንትኸውን ኣብቲ ጉዳይ ፕሬዚደንት ቭላድሚር ፑቲን መብርሂ ከም ዝህብሉ ኣፍሊጡ ዜሌንስኪ ሕቶ ንደራደር እንተቕርቡ ንፈለማ እዋን ከም ዘይኮነ ብምዝኽኻር ክሬምሊን ቆራጽ ዝርርብ ክገብሩ ተደልዮም ናብ ሞስኮ ብምምጻእ ንፕሬዚደንት ፑቲን ከዘራርቡ ይኽእሉ እዮም ክብል ምግላጹ ቢቢሲ ጸብጺቡ ፕሬዚደንት ኣሜሪካ ዶናልድ ትራምፕ ትማሊ ኣብ ዘመሓላልፍዎ መልእኽቲ ከም ዝበልዎም እቲ ኩናት ንምቁራጽ መራሕቲ ሩስያን ዩክሬንን ፊት ንፊት ምርኻቦም ኣገዳሲ እዩ ክቡራት ተመልከትቲ ዜናዊ መሰናዶታትና ቅድሚ ምዛምና ቀንዲ ቀነጥታትና ክነዘኻኽረኩም ልምዓት ወሰን ሩባታት ኣዲስ ኣበባ ወሰና ወሰን ሩባ ካብ ምውቃብ ሓሊፉ ልዑል ረብሓ ዝሓዘ ፕሮጀክት ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጹ መበል ሸውዓይ ሓፈሻዊ መረፃ ኢትዮጵያ ዲሞክራሲያዊ ስርዓት ምህናጽ ከም ትኽእል ዘረጋገጸትሉ ምዃኑ ተገሊጹ ፕሬዚዳንት ዩክሬን ቮሎዲሚር ዜሌንስኪ ምስ ሩስያ መዘንኦም ፊት ንፊት ንምዝታይ ሓሳብ ኣቕሪቦም ሎሚ ዓርቢ 28 ግንቦት 2018 ዓመተ ምህረት ምሸት ሰዓት 1 ናባኹም ዝሓረነዩ ማዕዲ ዜና ኢቲቪ ትግርኛ ዝክትከታተሉ ጽናዕኩም መስል ነይሩን ስለምክታልኩም ንመስግን ጌታቸው ኣሎም ምስ መላእ ሰብ ሙያ ስቱድዮ ሓቢረኩም ይራበብ ዘለኹም ሰላም ክትኾኑ ተመሊትና